እግዚአብሔር ሰላም በክርስቶስ ኢየሱስ ናዓኻትኩም ይሁን ቅዱሳን ሎም ማዓልተን ንሪኦ በረከት እንታዩ ዝብል ክኸውን ብዙሕ ግዜ ሰባት ዛዓ በረከት ዝተፈላለየ ሓሳብ ንሪኢቶም ክቡ ሰሚዕና ኣሎና ወይውን ገለገለ ሰበኽቲ መምሃራን ክልተ ዓይነት ትምህርቲ ክምህሩ ብዛዕባ ሰሚዕና ኣለና ባኦት ብለሲን በረከት ትበሃል ትኽክል እንታይ እዩ ኣብ መፅሓፍ ቅዱስ ኣብ ዘፍጥረት 39 ካብ 1 ክሳዕ 3 እንሪኦ ቃል ኣሎ እግዚአብሔር ከዓ ምስ ዮሴፍ ነበረ ይብለና ሙባረኹ ኣብዚ ሕጂ ከነስተውዕሎ ዝግባእ ዮሴፍ ሰለስተ ዓበይቲ ነገራት ነቲ እንብሎ ንሕና ወይ ኣብ ገለገለ ስፍራ በረኸት ተባሂል ፅዋዕ ኣየማለአን ቅጥሪ ሓደ ዮሴፍ ብገንዘብ ዘለዎ ሰብ ኣይኮነን ዮሴፍ ብሽም ሽሙ ጠፍአ ሰብ እዩ ማለት እዩ ዮሴፍ ብናብራ ባርያ ኮይኑ ዝሰርሕ ዘሎ ሰብ እዩ ብየናይ መገዲ ባሪኽዎ ክትብል ትኽእል ባረስተውዕሉ ቅዱሳን ባርኾ ትብል ቃል እግዚኣብሔር ኣምላኽ ንዮሴፍ ከመይ ገይሩ ባሪኾ ትብል ኣለኻ ተልኩም ኣምላኽ ምስኡ ነበረ ዝብል ቃል ዋት ኢዝ ብለሲንግ በረኸት ማለት ኣምላኽ ምስኻ ክኸውን ከሎ እዩ ኣብቲ ገብሮ ኣብቲ ኸዶ ኣብቲ ኣትዎ ኣብቲ ወፅኦ ኣምላኽ ምስኻ ክኸውን ከሎ እዩ በረኸት ሓደ ነገር ክነገርኩም ኣብቲ ቦታ እቲ ቀዳማይ ንሙሉእ ግብፂ ዘካይድ ፈርኦን ኣሎ ፈርኦን ኣምላኽ ባርኾ ኣይብልን እዩ ፈርኦን ዘለዎ ከብቲ ፈርኦን ክብሎ ዘለዎ ሽም ንዋትን ንያትን ብምሉኡ ባዕሉን ንባዕሉን እምበር እግዚኣብሄር ኣብቲ ቦታት የለን ስለዚ ፍፁም ፈርኦን ብሩክ ክኸውን ኣይክእልኒ ፈርኦን ሃብታም ይኸውን ንኽእል ኦኬ ጶጢፋር ኣሎ ሚኒስተር ናይ እስሪ ቤት ብምሉኦም ሓለፍቲ ሚኒስተር እዩ ሃብታም እዩ ገንዘብ ኣለዎ ሃገር ደረዓደ ሰብኣ እዩ ብሩክ ኣይኮነን ግን ሃብታም ይኸውን ንኽእል እግዚኣብሄር ምስኡ የለን ሰይቲ ጶጢፋር ኣላ ምስ ጉልበታ ማዕረ ሰብኣያ ማዕረቲ ሚኒስተር እያ ንዮሴፍ ኮእሲራቶ መጨረሽኡ 2 ዓመት ሙሉእ ብዘይገብሮ ሳቅያቶ ብርክቲ ኮነትን እግዚኣብሔር ምስኣ የለን እንታይ ዳይ ሃብታም እያ ትበሃል ሓደ ነገር ክብለኩም ቅዱሳን ገለገለኹም ትብልዎ ቃል ኣሎ ኣነ ብሩክ ኣይኮን ገለ ገዛ ክራይ ስለ ዝሰቐንኩም መኪና የለን ገንዘብ ኣብ ኣታዊኹም ብዙሕ ኣይትርዩን ወርሓዊ ኣታዊኹም ከዓ ኣዝዩ ሕደ ትኸውን ብሰባት ትግለሉ ምናልባት ውን ሃርድሽ ትሕልፉ ትኾኑ ብጣዕሚ ከቢድ ናብራ ትሕልፉ ተሪፋይ ዝኾነ ላይፍ ትሕልፉ ትኾኑ ኖወይ ነገረኩም ብሩኻት ኢኹም ከመይ ኣምላኽ ምሳኹም ስለ ዘሎ ጥራይ ኣማኒኤል ኣምላኽ ምሳና ሓደ ነገር ክነግረኩም ኣብ መፅሓፍ ቅዱስና ሓደ ግዜ ያቆብ ከይዱ እንዳ ላባን ኣብ እንዳኩ እዩ ዓብዩ ዋት ይኮል ዳርጋ ዘመኑ ሕሊፉ 20 ዓመት በሉ ያቆብ መፅሓፍ ቅዱስ ዛረኮሉ ያቆብ ገንዘብ ገይሩ ንብረት ገይሩ ኣንስቲ ገይሩ እዩ ተመሊሱ ሓደ ኮይኑ በትሪ ሒዙ ወፂስ ምስ ዛ ሓጭፍራ ተመሊሶ ኮይኑ ካብቲ ዝገርመኩም ግን መልኣኽ ብለይቲ ምስ ተገልፀሉ ክርስቶስ የሱስ እዩ ከይባረኽካኒ ኣይሓድገካን ኢሉ ክቃለሶ ምሕኩልቱ ክሳዕ ዝወቕዖ ትርዩ ኣብዚኣ ደው ከብለኩም ገንዘብ የብሉን ኣለዎ ንብረት ኣለዎ ሽም ኣለዎ ካብ ናይ ኣቦና ብምሉእ ሃብስናትካ ኳ ዓዘዝ የለሎ ነረ ብለሲንግ ግን ስ ይኮነ ሽምካ ዳ እሞ ሽምካ መን ኢልዎ ያቆብ ኢሉ ቀይረልካ ኣለኹ ኢሉ እስራኤል ማለት እግዚኣብሔር ምስኡ ዝኾነ ህዝቢ ማለት እዩ እግዚኣብሔር ሓይሉ ህዝቢ ቅዱሳን ሓደ ነገር ክብለኩም መጨረሻ ኣበናይ ቦታ ትነብሩ ዘለኹም ሰባት ከይቀንዓካ ክእል እዩ ሓዳር ከም ትደልዩ ህወት ከይከይድ ይኽእል እዩ ትፅልዮን ህሉ ኩነታትካ ነንበይኑ ክኸውን ከም ዝኽእል ፈልጥ እዩ ሕልምታትካን ዘጋጥመካ ደሎን ነንበይኑ ክኸውን ይኽእል እዩ ናልባት ሓደ ነገር ክብለኩም ሎ ምሸት እግዚኣብሄር ምሳኹም ዝኾኑ ብሩኻት ኢኹም ዝያዳ ኩሉ ሕጂ መጨረሽታ ናብ ሓደሽ ኪዳን ክመፅእ ኣምላኽ ምሳኹም ጥራይ ኮነ ዘሎ እዚ ኣብ ብሉይ ኪዳን ረኽቦ ነበሩ በረኸት እዩ ቀዳማ ዮሃንስ 4:23 እንታይ ይብለካ ኣምላኽ ኣብ ውሽጥኻ ኤፌሶን 2:20 ማሓደር እግዚኣብሄር ኮይንካ እግዚኣብሄርስ መቕደስ ቀይሩ ኢድ ሰብ ኣብ ዘይሰርሐ ባዕሉ ብመንፈሱ ዝሰርሐ ዳግማ ትወልድናትካ መንፈስ ኮፍ ኢሉ ካብ ዝዓቢ በረኸት እንታይ ኣሎ ዘምር እምበር ኣብ ሕማም ዘለኻ ሰብ ዘምር ኣብ ስቃይ ዘለኻ ሰብ ዘምር ኣብ ፀልማት ትሓልፍ ዘለኹም ዘምሩ እምበር ካብ ዝኒነው ብለሲንግ የለን ካብ ዝኒነው በረኸት የለን ደካ እምበኣር ዝኽብላ መጨረሻ ኣብ ገፅ ምድሪ ዘለው ርኹባትን ሃፋትምን ኣብ ገፅ ምድሪ ዘለው ሰብ ዝናን ሰበስልጣንን ኣብ ገፅ ምድሪ ዘለው ኳዕናናት ብምሉኦም
كريستوس يسوس جن سليوم كم تسقلن كم زموتن كم تس زي فلتو بمولو أم جنونات سميات حافات من هذول البروخات جن كون أي كل يوم برخت مسمني تلقنا مس كريستوس مقتاو مس كريستوس مقدام زت تحح زي قالت يا سلست عسر سلست بكريستوس يتي برخت بزر إخاب بيلنا برخت كأتومي تباركهم يلو نبرحم قالت يا سلست عسر الشيء أزر إتخاي بولون إسرائيل وأنا يكونون أزر إتخاي يكونون هزب عالم ما يكونون أزر إتخاي يكونون هيا ما نتوانا يكون أزر إخاي يلو بلو سخاء كريستوس يوسوسيو بكريستوس نبل حجلنا يتسقى مقتا ورخبنا رمي حمش تخلته كم زول ده دحري أنا تباركي أو ماي جاد I am blessed in the name of Jesus Christ. Shalom. أقدس حبريتا كاب كيبرون على النخوي هواريوي أقلقلوت هواري حنشن كاب إلت حاري ورحي حموش لجميرو أقدس تي أر استثاتن أب أمن تزولو حطوتات كملسن كومون من اختتات أبي يوتيوب كزركح مخانو إن حبرنا تخافلتنا يزبرغض نغطكونو أبوستل حنشم إيطوبيا إلكم سابسكرايب كتقوبرو كمقون كل زلك أمن إختصاد أبيزيو خصحكم أنتي دول كتوقو كتحنان حدد. فلالي حاناتن أميعن فلتأتك على الأملاخ زحزت ورحاوت متحيط برهان مركاب بالسعد تليفون وإيميل توقسنا